ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሚኒስትሪ ጥዕና ካብ 2019 ክሳብ 2030 ዘገልግል ሓድሽ ፖሊሲ ጥዕና ነዲፉ። ኣብ ባጽዕ ኣብ ኣካደሚያዊ ብቕዓትን ደረጃን ተምሃሮ ዕብየት ከም ዝተመዝገበ ተሓቢሩ። ኣብ ንኡስ ዞባ ዓረዛ ምምስራት ሽማግለ ዕርቂ ኮማዊ ኣብያተ ፍርዲ ተዛዚሙ። ኣብ ናይጄርያ ብቀቢላዊ ግጭት ልዕሊ 130 ሰባት ከም ዝተቐትሉ ተገሊጹ። ሩስያ ብጉዳይ ምምዕባል ሚሳይል ንኣሜሪካ ኣጠንቂቓ። ሚኒስትሪ ጥዕና ነቲ ካብ 2010 ኣትሒዙ ክስርሓሉ ዝጸንሐ ፖሊሲ ጥዕና፣ እዋናዊ፣ ሃገራዊ፣ ዞባውን ኣህጉራውን ኩነታት ኣብ ግምት ዘእተወ ክሳብ 2030 ዘገልግል ሓድሽ ፖሊሲ ጥዕና ንምንዳፍ ትማሊ ዓውደ ዘተ ኣካይዱ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዐቶ ናይ መኽፈቲ ቃል፣ ክሳብ ዝሓለፈ ዓመት ዝተሰርሓሉ ፖሊሲ፣ ኤርትራ ኣብ ጥዕና ጽቡቕ ገስጋስ ከተመዝግብ ከም ዘኽኣላ ብምግላጽ፣ ነዚ ሰለስተ ክፋላትን 10 ምዕራፋትን ዘጠቓልል ሓድሽ ሰነድ ንምድላው ብዛዕባ ዝተኻየደ ዕማምን ዕላምኡን ኣብሪሃ። ኣማኻሪ ሚኒስተር ዶክተር ምስማይ ገብረሂወት ብወገኑ፣ ሓድሽ ፖሊሲ ጥዕና ክንደፍ ካብ ዝተደልየሉ ቀንዲ ምኽንያት፣ ብደረጃ ሃገር ቀዳምነታት ዝወሃቦም ዝነበሩ ሕማማት ስለ ዝተቐየሩ፣ ምስ ኩነታት ሰላም፣ ናጻ ምንቅስቓስ ህዝብታት ካብን ናብን ብምጽዓቑ፣ ከምኡውን ዓለምለኻዊ ኩነታት መነባብሮ፣ ስራሕን ካልእ ረቋሒታትን ብምቕያሩ ምዃኑ ብምሕባር፣ እቲ ሓድሽ ፖሊሲ ነዚ ኣብ ግምት ዘእተወ ምዃኑ ገሊጹ። ቀንዲ ሸቶታት ናይዚ ሓድሽ ፖሊሲ ጥዕና፣ ምርግጋጽ ዓለምለኻዊ ሸፈነን ምሕያልን ስርዓተ ጥዕና፣ ምውርጻጽ ምዕሩይን ብቑዕን ኣገልግሎት ጥዕናን ካልእን ከም ዝኾነ ዝጠቐሰት ዶክተር ምስማይ፣ ኣብቲ ሰነድ ዘሎ ትሕዝቶ በብምዕራፉ መብርሂ ኣቕሪቡ። ተሳተፍቲ ድማ ኣብቲ ዝተነድፈ ሰነድ ዓሚቝ ዘተን ክትዕን ኣካይዶም። ኣብቲ ናይ ሓደ መዓልቲ ዓውደ ዘተ፣ ወኪል ዓለማዊ ውድብ ጥዕና ኣብ ኤርትራ ሚስ ጆስፊን ናምቦዘ፣ ሓለፍቲ ክፍልታትን ኣካላት ሚኒስትሪ ጥዕናን ሞያውያንን፣ ወከልቲ ሚኒስትሪታት ዜና፣ ሕርሻን ፋይናንስን ከምኡውን ካልኦት መሻርኽቲ ተሳቲፎም ነይሮም። ኣብ ንኡስ ዞባ ባጽዕ ኣካደሚያዊ ብቕዓትን ደረጃን ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምብራኽ ዝካየድ ዘሎ ውሁድ ጻዕሪ ዘተባብዕ ውጽኢት የመዝግብ ከም ዘሎ ገስጋስ ዓመተ ትምህርቲ 2018 2019 ንምግምጋም ብ18 ለካቲት ኣብ ዝተኻየደ ኣኼባ ተገሊጹ። ኣብቲ ርእሰ መማህራን፣ ሱፐርቫይዘራትን መምህራንን ዝተሳተፍዎ ኣኼባ፣ ኣብ ቀዳማይ ፍርቂ ዓመት ናይ ዝተኻየዱ ኣካዳሚያዊ፣ ጥዕናዊ፣ ባህላውን ካልእ ንጥፈታት ብመንጽር ቅድሚኡ ዝነበረ ዓመት ክረአ እንከሎ ኣተባባዒ እኳ እንተኾነ፣ ንዝለዓለ ውጽኢት እቲ ተጀሚሩ ዘሎ ውሁድ ስራሕ ብዝሓየለ ክቕጽል ከም ዘድሊ ተገሊጹ። ብመሰረት ዝቐረበ ጸብጻባት፣ ውጽኢት ተምሃሮ ኣብ መባእታ 89.7 ሚእታዊት፣ ኣብ ማእከላይ ደረጃ 74.3 ሚእታዊት፣ ኣብ ካልኣይ ደረጃ ድማ 81.2 ሚእታዊት ክኸውን እንከሎ፣ ምስ ናይ ዝሓለፈ ዓመት ብምንጻር፣ ኣብ መባእታ ብ2.5 ሚእታዊት፣ ኣብ ማእከላይ ደረጃ ብ3.3 ሚእታዊት፣ ኣብ ካልኣይ ደረጃ ድማ ብ2.9 ሚእታዊት ዕብየት ከም ዘመዝገበ ተገሊጹ። ብዘይካዚ፣ መጠን ብኩራት ተምሃሮ ኣብ ኩሉ ደረጃታት ብ2.9 ሚእታዊት ከም ዝነከየ ተሓቢሩ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ተሳትፎ ኣብ መኣዲ ትምህርቲ ክብ ንምባል፣ ኣካዳሚያዊ ብቕዓት ተምሃሮ ንምሕያልን ስሉሳዊ ዝምድና ቤት ትምህርቲ፣ ወለድን ተምሃሮን ክዓዝዝ፣ ኣብ መማህራን ዘተኮረ ስልጠና ቀጻልነት ክህልዎ፣ ምሕደራ ኣብያተ ትምህርቲ ፍሉይ ኣተኩሮ ተዋሂብዎ ብውህደት ክስርሓሉ፣ ክለባት ተምሃሮ ድማ ክሰፍሕን ክምዕብልን ዝብሉ ርእይቶታት ኣቕሪቦም። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ባጽዕ መምህር እስማዒል ሳልሕ፣ ተመዝጊቡ ዘሎ ዘተባብዕ ዕብየት ውጽኢት ናይቲ ሞያዊ ዓቕሚ መማህራን ንምዕባይ ዝተዋህበ ስልጠናን ንቕሓት ወለዲ ንምዕዛዝ ዝተኻየደ ጎስጓስን ከም ዝኾነ ጠቒሱ፣ ንዝሓሸ ውጽኢት ውህደት ናይ ኩሎም ኣካላት ክድንፍዕ ጸዊዑ። ኣብ ንኡስ ዞባ ባጽዕ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 17 ኣብያተ ትምህርቲ ከም ዘለዋ ንምፍላጥ ተኻኢሉ ኣሎ። ኣብ ንኡስ ዞባ ዓረዛ ክካየድ ኣብ ዝቐነየ ምርጫታት ሽማግለ ዕርቂ ኮማዊ ኣብያተ ፍርዲ ኣብ 13 መጋባእያ ዘገልግሉ 20 ደቂ ኣንስትዮ ዝርከብኦም 51 ሽማግለ ዕርቂ ተመሪጾም። ኣብቲ ልዕሊ 12,000 ህዝቢ ዝተሳተፎን ንኣስታት ክልተ ሰሙን ዝተኻየደን ህዝባዊ ምርጫ ዝተመርጹ ሽማግለታት ዕርቂ ን3 ዓመት ዘገልግሉ ምዃኖም ተገሊጹ። ብዛዕባ እዚ ኣመሓዳሪ ንዞባ ዓረዛ ኣቶ ርእሶም ክፍለ ማርያም ኣብ ዝሃቦ ሓበሬታ፣ ኣብ ንዞባ ዓረዛ 15 ኮማዊ ኣብያተ ፍርዲ ከም ዝነበራ፣ በዚ ሕጂ ተቐይሩ ዘሎ ቅርጺ ግን ናብ 13 መጋባእያ ከም ዝወረዳ ጠቒሱ፣ ንዕዙዝ ተሳትፎ ህዝቢ ድማ መጒሱ። ዝተመርጹ ሽማግለታት ዕርቂ ብወገኖም፣ ህዝብን መንግስትን ኣሰኪምዎም ዘሎ ሓላፍነት ተገንዚቦም ብተወፋይነት ክሰርሑ ምዃኖም ብምግላጽ፣ ኣብ ስርሖም ደገፍ ሕብረተሰብ ከይፍለዮም ተማሕጺኖም። ብተመሳሳሊ ኣብ ንዞባ ማይ ዓይኒ ካብ 15 ጥሪ ክካየድ ብዝጸንሐ ምርጫ ሽማግለታት ዕርቂ ኮማዊ ኣብያተ ፍርዲ ኣብ ሸውዓተ መጋባእያ ዘገልግሉ 14 ደቂ ኣንስትዮ ዝርከብኦም 35 ሽማግለታት ዕርቂ ከም ዝተመርጹ ወኪል ኤሪና ካብቲ ቦታ ሓቢሩ። እዚ ድምጺ ሓፋሽ ኤርትራ እዩ። ኣብዚ ቅንያት እዚ፣ ኣብ ሰሜናዊ ምዕራብ ናይጄርያ ብዝተወልዐ ቀቢላዊ ግጭት ልዕሊ 130 ሰባት ከም ዝተቐትሉ ማዕከናት ዜና ሓቢረን። በቲ ገና ከም ዘይሃድአ ዝግለጽ ዘሎ ግጭት፣ ኣማኢት ከም ዝቖሰሉን ኣሽሓት ካብ ቤት ንብረቶም ከም ዝተመዛበሉን ናይ ቀረባ ተዓዘብቲ ሓቢሮም። እዚ ኣብ ናይጄርያ ተኸሲቱ ዘሎ ግጭት፣ ድሕሪ ሳልስቲ ክካየድ ተወጢኑ ንዘሎ ፕረዚደንታዊ ምርጫ እታ ሃገር ብኣሉታ ከይጸልዎ ተሰጊኡ ኣሎ። እቲ ዝሓለፈ 16 ለካቲት ክካየድ ተመዲቡ ዝነበረ ምርጫ፣ ብጸጥታዊ ምኽንያት ብሓደ ሰሙን ከም ዝተናውሐ ዝፍለጥ እዩ። ኣስታት 190 ሚልዮን ብዝሒ ህዝቢ ዘለዋ ናይጄርያ፣ በብግዚኡ ብዝኽሰት ቀቢላዊ ግጭት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። እቲ ተርእዮ ብሰንኪ ሽበራዊ ጉጅለ ቦኮ ሓራም ኣብታ ሃገር ተፈጢሩ ንዘሎ ጸጥታዊ ስግኣት የጋድዶ ከም ዘሎ ምስ ኩነታት እቲ ከባቢ ቅርበት ዘለዎም ወገናት ይገልጹ። ኣሜሪካ ኣብ ሃገራት ኤውሮጳ ዝተራቐቐ ሚሳይል እንተ ደኣ ተኺላ፣ ሩስያ ከቢድ ስጉምቲ ክትወስድ ከም እትኽእል ፕረዚደንት ሩስያ ቭላድሚር ፑቲን ኣጠንቂቑ። ፕረዚደንት ፑቲን ትማሊ 20 ለካቲት ንባይቶ ሩስያ ኣብ ዘስምዖ መደረ፣ ኣሜሪካ ሃገራት ኤውሮጳ ሚሳይል ናይ ምትካል ውጥን ከም ዘለዋ ሓቢሩ። ቅድሚ ምትካላ ግን ሳዕቤናቱ ክትግንዘብ ከም ዝግባእ ኣዘኻኺሩ። ብኻልእ ወገን ድማ መንግስቲ ሩስያ ሚሳይል ኣሜሪካ ኣብ ግዝኣተን ክትከል ኣብ ልዕሊ ዘፍቅዳ ሃገራት ኤውሮጳ ስጉምቲ ክወስድ ምዃኑ ኣቐዲሙ ኣጠንቂቑ ምንባሩ ጸብጻባት ይሕብሩ። ሩስያ ንዘይምምዕባል ናይ ማእከላይ ርሕቀት ሚሳይል ብዝምልከት ቅድሚ 30 ዓመት ምስ ኣሜሪካ ዝኣተወቶ ስምምዕ ትጥሕሶ ከም ዘላ ዝወቅሰ ፕረዚደንት ትራምፕ፣ ሃገሩ ካብቲ ስምምዕ ክትስሕብ ከም ዝወሰነ ዝፍለጥ እዩ። ፕረዚደንት ትራምፕ፣ ኣሜሪካ ልኡላውነታ ንምውሓስ ዝዓለመ ዝተራቐቐ ኣጽዋር ከተማዕብል ምዃና እውን ገሊጹ እዩ። እንተኾነ ግና፣ ነቲ ውዕል ከም ዘይጠሓሰት እትገልጽ ዘላ ሩስያ፣ እንተ ደኣ ኣሜሪካ ነዚ ጉዳይ እዚ ተግቢራቶ፣ ተመሳሳሊ ስጉምቲ ክወስድ ምዃኑ እዩ ኣፍሊጡ ዘሎ። እቲ ውዕል ምሉእ ብምሉእ እንተፈሪሱ፣ ኣህጉራዊ ጸጥታዊ ስግኣት ክስዕብ ከም ዝኽእል ብኣግኡ ተሰጊኡ ኣሎ። ብሰንኪ ኣሜሪካ ዝወሰደቶ ናይ እገዳ ስጉምቲ ከንቆልቁል እዩ ተባሂሉ ትጽቢት ክግበረሉ ዝጸንሐ መጠን ሰደድ ዘይተጻረየ ነዳዲ ኢራን ብኣንጻሩ ክብ ከም ዝበለ ጸብጻባት እታ ሃገር ኣፍሊጦም። ኣብዚ ወርሒ እዚ መዓልታዊ ናብ ትሕቲ 1 ሚልዮን በርሚል ክወርድ ትጽቢት ዝተገብረሉ ሰደድ ነዳዲ ኢራን ናብ 1.25 ሚልዮን በርሚል ክብ ከም ዝበለ ተፈሊጡ ኣሎ። ዝዓበየ ክፋል ሰደድ ነዳዲ ኢራን ናብ እስያ ብሓፈሻ፣ ናብ ደቡብ ኮርያ ድማ ብፍላይ ዝቐንዐ ምዃኑ ኣብቲ ዝወጸ ጸብጻብ ተሓቢሩ ኣሎ። ደቡብ ኮርያ ኣብ ዝሓለፈ ወርሒ ጥሪ ልዕሊ 100 ሚልዮን በርሚል ዘይተጻረየ ነዳዲ ካብ ኢራን ከም ዘእተወት ተፈሊጡ ኣሎ። ኣብ ዝሓለፈ ዓመት ካብ ኒውክለሳዊ ስምምዕ ኢራን ዝወጸት ኣሜሪካ፣ ንጽላት ነዳዲ እታ ሃገር ዕላማ ዝገበረ ተደጋጋሚ እገዳታት ከም ዘንበረት ጸብጻባት ይሕብሩ። ይኹን እምበር፣ ኣባላት ኤውሮጳዊ ሕብረት ዝርከበን ሓያሎ ሃገራት ምስ ኢራን ዝጸንሐን ሽርክነት ክቕጽልኦ ምዃነን ኣፍሊጠን እየን። ካብ እገዳ ኣሜሪካ ተመኽልዩ ናይ ኣከፋፍላ ስርዓት ዘተኣታተወ ኤውሮጳዊ ሕብረት፣ ምስ ኢራን ዝጸንሖ ንግዳዊ ምልውዋጥ ከም ዘሕይሎ ምግላጹ ዝፍለጥ እዩ። ፕረዚደንት ዶናልድ ትራምፕ፣ ኣሜሪካ ጸጥታ ጠፈር ኣብ ምውሃብ ምርምር ዝነጥፍ ኣሃዱ ክትምስርት ምዃና ኣብ መፋርቕ 2018 ምግላጹ ጸብጻባት ይሕብሩ። ይኹን እምበር፣ ገለ ወገናት ኣሜሪካ እቲ ውጥን ገዚፍ ባጀት ዝሓትት ብምዃኑ ቅሬታኦም ክገልጹ ጸኒሖም እዮም። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሚኒስትሪ ጥዕና ካብ 2019 ክሳብ 2030 ዘገልግል ሓድሽ ፖሊሲ ጥዕና ነዲፉ። ኣብ ባጽዕ ኣብ ምዕባል ሚሳይል ንኣሜሪካ ኣጠንቂቓ። መጠን ሰደድ ዘይተጻረየ ነዳዲ ኢራን ከም ዝዛየደ ተሓቢሩ። ዜና በዚ ይፍጸም።